ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ሎሚ ቀዳም 11 ሕዳር ንፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። ፕሬዚደንት ኢሳያስ ትማሊ 10 ሕዳር ኣብ ሪያድ ኣብ ዝተቓንዐ ቀዳማይ ዋዕላ መራሕቲ ስዑድያን ኣፍሪቃን ተሳቲፉ። ፕሬዚደንት ኢሳያስ ምስ ዝተፈላለዩ መራሕቲ ሃገራትን መንግስታትን ርክባት ኣካይዱ። ፌስቲቫል ኤርትራውያን ነበርቲ ጅዳን ከባቢኣን ስዑድያ ተዛዚሙ። ሰራዊት እስራኤል ናብ ሰሜናዊ ቓዛ ኣብ ዝርከብ ሆስፒታል ኣሽፋ ገጹ ይግስግስ ብምህላዉ ሰብኣዊ ክሳራ ከይወርድ ተሰጊኡ። ኣብ ሶማልያ ተኸሲቱ ዘሎ ሓደጋ ዕለቕለቕ ዘወርዶ ክሳራታት ዛይዱ። ኣብ ምብራቓዊ ኢንዶኔዥያ ዘጋጠመ ሓደጋ ምንቅጥቃጥ ምድሪ ከፊላዊ ዕንወት ምውራዱ ተጋዊሑ። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ከተማ ሪያድ ኣብ ዘንገደቶ ፈላሚ ዋዕላ መራሕቲ ስዑድያን ኣፍሪቃን ተሳቲፉ። ልኡኽ ሚኒስትሪ ዜና ሰላሓዲን ሁሴን ብመልክዕ ጸብጻብ ንዝለኣኾ ትሕዝቶ ገረ መስቀል ገረዝግሄር ከቕርቦ እዩ። ፕሬዚደንት ኢሳያስ ኣፈወርቂ ውጽኢታዊ ሽርክነት ብዝብል ቴማ ኣብ ሪያድ ስዑድ ዓረብ ኣብ ዝተቓንዐ ቀዳማይ ዋዕላ መራሕቲ ስዑድያን ኣፍሪቃን ተሳቲፉ። እዚ መራሕትን ወከልትን ሃገራትን መንግስታትን ዝተሳተፍዎን ኣብ ኣህጉራዊ ማእከል ጉባኤታት ንጉስ ዓብደል ዓዚዝ ዝተኻየደን ብዓይነቱ ናይ ፈለማ ዋዕላ ኣብ መንጎ ሃገራት ኣፍሪቃን ስዑድያን ሓበራዊ ረብሓታት ዘደንፍዕ ስትራቴጂካዊ ሽርክነት ኣብ መዳያት ቁጠባ፣ ወፍሪ፣ ንግድ፣ ፖለቲካ፣ ጸጥታ፣ ልምዓት፣ ባህልን ካልእን ንምዕዛዝ ዝዓለመ እዩ። ወራሲ ዓራት ንግስነት ስዑድ ዓረብ ኣሚር መሓመድ ቢን ሳልማን ኣብ ዘስምዖ መደረ፣ እቲ ዋዕላ መርኣያ ታሪኻዊ ዝምድናታት ስዑድያን ኣህጉር ኣፍሪቃን ከም ዝኾነ፣ ከምኡውን ንሓበራዊ ርግኣትን ብልጽግናን ዘገልግል ምትሕግጋዝን ምምልላእን ድልዱል ባይታ ከም ዘጣጥሕ ብምግላጽ፣ ንግስነት ስዑድያ ንምምዕባል ስትራቴጂካዊ ሽርክነት ምስ ኣህጉር ኣፍሪቃ ዓብዪ ግምት ሂባ ብዕቱብ ከም ትሰርሓሉ ኣረጋጊጹ። ኣብ መወዳእታ ኣሚር መሓመድ ቢን ሳልማን ብተበግሶ ልምዓት ንጉስ ሳልማን ቢን ዓብደል ዓዚዝ ኣብ ዝመጽእ 10 ዓመታት ኣብ ኣህጉር ኣፍሪቃ ንዝትግበር ፕሮጀክታት ልምዓትን መደባትን ዝውዕል 1 ቢልዮን ዶላር ኣዊጁ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ሓላፊ ቁጠባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ ሓጎስ ገብረ ህይወት፣ ሚኒስተር ንግድን ኢንዱስትርን ኣቶ ነስረዲን መሓመድ ሳልሕን ዝሓቖፈ ልኡኽ ኤርትራ ብ9 ሕዳር ኣብ ሰዓታት ንግሆ እዩ ናብ ስዑድ ዓረብ ገይሹ። እዚ ከምዚ ኢሉ እንከሎ፣ ኤርትራ ኣብ ሪያድ ኣብ ዝተቓንዐ ዋዕላ ቁጠባዊ ንግዲ ኣፍሪቃን ስዑድያን ተሳቲፋ። ኣብዚ ዋዕላ ምህናጽ ዘላቒ ሽርክነት ኣብ ጸዓት፣ ወፍሪ፣ ኣብ መጻኢ ምድንፋዕ ምትሕግጋዝ ንምርግጋጽ ዞባውን ዓለማውን ውሕስነት መግቢ፣ ሰብኣዊ ጸጋ ወሳኒ ረቋሒ ንቁጠባዊ ዕብየትን ምዕባለን፣ ሓድሽ መዋእል ንሓላፍነታውን ዘላቕን ኢንዱስትሪ ዕደና፣ ሓድሽ ኣህጉራዊ ባህላውን ቱሪዝማውን ቦታታት፣ ከምኡውን መርሓ ጎደና ዘላቒ ልምዓት ኣብ ዝብል ዛዕባታት ብመልክዕ ሓበራዊ ዘተ ተኻይዱ። እዚ ከምዚ ኢሉ እንከሎ፣ ፕሬዚደንት ኢሳያስ ኣፈወርቂ ኣብ ሪያድ ምስ ዝተፈላለዩ መራሕቲ ሃገራትን መንግስታትን ርክባት ኣካይዱ። ኣብዚ ጎኒ ጎኒ ቀዳማይ ዋዕላ መራሕቲ ስዑድያን ኣፍሪቃን ዝተኻየደ ርክባት፣ ፕሬዚደንት ኢሳያስ ሎሚ ኣብ ሰዓታት ቅድሚ ቀትሪ ምስ ፕሬዚደንት ሪፓብሊክ ደቡብ ሱዳን ሳልቫ ኪር ማያርዲት፣ ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን፣ ፕሬዚደንት ጋቦን ብሪስ ክሎቴር ኦሊጊዩ፣ ከምኡውን ቀዳማይ ሚኒስተር ሪፓብሊክ ኒጀር ዓሊ ማሃማነ ላሚን ዜንን ተዘራሪቦም። ፕሬዚደንት ኢሳያስን ፕሬዚደንት ሳልቫ ኪርን ኣብ ርክቦም ኣብ ክልተኣዊ ዝምድናታትን ምምዕባሉን፣ ከምኡውን ኣህጉራዊ ምዕባለታትን ጽልኡ ኣብ ዞባን ኣብ ዝተተይሉ ግጭት ሱዳን ሰላማዊ መዓልቦ ክረክብ ክካየድ ኣብ ዘለዎ ጻዕሪ ኣተኲሮም ተዘራሪቦም። ፕሬዚደንት ኢሳያስን ጀነራል ኣልቡርሃንን ብወገኖም ኣብ ምምዕባል ክልተኣዊ ዝምድናን ሓባራዊ ኣገዳስነት ኣብ ዘለዎም ዞባዊ ጉዳያትን ኣብ ዘካየድዎ ዘተ፣ ኣብ ሱዳን ተፈጢሩ ዘሎ ግጭት ኣብታ ሃገርን ሃገራት ዞባን ንዝህልዎ ኣሉታዊ ሳዕቤናት ብምግንዛብ ብዛዕባ ዝዓርፈሉ መዳያት ሓሳብ ንሓሳብ ተለዋዊጦም። ፕሬዚደንት ኢሳያስ ትማሊ እውን ምስ መራሕቲ ጋቦንን ኒጀርን ኣብ ዝገበሮ ርክብ፣ መራሕቲ ሃገራት ኣፍሪቃ ቅድሚ ምስ ካልኦት ወገናት ኣብ ዘይሚዛናዊ ሽርክነት ምእታዎም ሓድነትን ምትእስሳርን ህዝብታቶም ንምርግጋጽ ክሰርሑን ሓበራዊ ራእይ ንምስማር ክተግሁን ከም ዝግባእ ብምጥቃስ፣ ኣብ ሃገራት ኣፍሪቃ ብዝመጸ ንናይ ዘመናት ባህጊ ህዝብታት ዝምልስ ለውጢ ዮሃንኡ ገሊጹሎም። እቶም መራሕቲ ብወገኖም፣ ኤርትራ ራእያ ኣብ ሸቶኡ ንምብጻሕ ንእትኽተሎ ናጻ መስመር ዘለዎም ኣድናቖት ብምግላጽ፣ ክልተኣዊ ዝምድናታት ንምድንፋዕ ዘለዎም ድልየትን ድልውነትን ኣረጋጊጾም። ፕሬዚደንት ኢሳያስ ብዘይካዚ ምስ ሚኒስተር ጉዳያት ወጻእን ኣህጉራዊ ምትሕግጋዝን ሪፓብሊክ ማሊ ኣምባሳደር ዓብዱላዬ ዲዮፕን ኣፈኛ መሰጋገሪ ሃገራዊ ባይቶ ቡርኪና ፋሶ ዶክተር ኦስማን ቡጉማ ተራኺቡ። ኣብ ተመሳሳሊ ዛዕባታት ከም ዝተዘራረበ ልኡኽ ሚኒስትሪ ዜና ሓቢሩ። ፌስቲቫል ማሕበረኮም ኤርትራውያን ነበርቲ ጅዳን ከባቢኣን ትማሊ 10 ሕዳር ተዛዚሙ። ምሉእ ትሕዝትኡ ብመልክዕ ጸብጻብ ተዋሂዱ ኣሎ። ፍርቱና ዓንዶም ክተቕርቦ እያ። ቅያ ስጡም መስርዕ ብዝብል ቴማ ብ8 ሕዳር ብሓላፊ ውድባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ ዮሱፍ ሳይቕ ዝተኸፍተ ዓመታዊ ፌስቲቫል ኤርትራውያን ነበርቲ ጅዳን ከባቢኣን ስዑድያ ትማሊ 10 ሕዳር ተዛዚሙ። ኣብቲ መዛዘሚ ስነ ስርዓት ኣቶ ዮሱፍ ንተሳተፍቲ ኣብ ዝገበሮ ኣብ ህሉው ኩነታት ሃገርናን ዞባዊ ምዕባለታትን ዘተኮረ ሰሚናር፣ ምብራኽ ንቕሓት፣ ምስጣም መሳርዕን ምድልዳል ሓድነትን ካብ ቀንዲ ዓንድታት ዓወት ህዝቢ ኤርትራ ስለ ዝኾኑ፣ ኣብዚ ሓድሽ ናይ ቃልስን መኸተን መድረኽ እውን ካብ ቀዳምነታት ሃገራዊ መደባትና ብምዃን ብዕቱብ ከም ዝስርሓሎም ገሊጹ። ብዘይካዚ ኣቶ ዮሱፍ ካብ ተሳተፍቲ ኣብ ዝቐረበ ሕቶታት መብርሂ ሂቡ። ብርክት ዝበሉ ዜጋታት ዝተሳተፍዎ ናይ ሎሚ ዓመት ፌስቲቫል ማሕበረኮም ኤርትራውያን ነበርቲ ጅዳን ከባቢኣን ንንጥፈታት ማሕበረኮም ዘንጸባርቕ ስእላዊ ምርኢት፣ ብተምሃሮን መምህራንን ኣህጉራዊ ቤት ትምህርቲ ኤርትራ ዝተዳለወ ዝተፈላለየ ትሕዝቶ፣ ብኣባላት ሃማደኤ ዝተዳለወ ባህላዊ መሰናድኦ፣ ምርኢት ቅብኣ፣ ከምኡውን ኩዕሶ እግሪ፣ ኩዕሶ መርበብን ኩዕሶ ሰኪዐትን ዘጠቓልል ስፖርታዊ ንጥፈታት ዝሓቖፈ ነይሩ። ዓመታዊ ፌስቲቫል ኤርትራውያን ነበርቲ ጅዳን ከባቢኣን ካብ ኤርትራ ዝኸደት ጉጅለ ባህሊ ብዘቕረበቶ ምርኢት ማዕሪጉ ነይሩ። ኤርትራውያን ነበርቲ ሪያድን ከባቢኣን ብ2ን 3ን ሕዳር ዓመታዊ ፌስቲቫሎም ከም ዘካየዱ ዝዝከር እዩ። ኣብ ንኡስ ዞባ መንደፈራ ካብ 25 ጥቅምቲ ክሳዕ 7 ሕዳር ብዝተኻየደ ወፍሪ ልዕሊ 13,000 ጥሪት ጸረ ዝተፈላለየ ሕማማት ተኸቲበን። እቲ ኣብ 13 ምምሕዳራት ከባቢ ዝተዋህበ ክታበት ጸረ ፍሮማይን ሕማም ዕቡድ ከልብን ከም ዝኾነ ሓላፊ ሕርሻ ኣብቲ ንኡስ ዞባ ኣቶ በረኸት ተስፋስላሴ ሓቢሩ። በቲ ብናጻ ዝተዋህበ ክታበት 11,160 ከብትን ልዕሊ 2,000 ኣኽላባትን ከም ዝተኸትቡ ጠቒሱ ድማ፣ ፋሉላት ኣኽላባት ንምውጋድ ምስ መሻርኽቲ ኣካላት ብምትሕብባር ይስራሕ ከም ዘሎ ገሊጹ። ኣባል ሃብቲ እንስሳ ዞባ ደቡብ ኣቶ ሳሙኤል በርሀ ብወገኑ፣ ሕማም ፍሮማይ ከብቲ ኣብ 2017 ብዝተዋህበ ክታበት ጠፊኡ እኳ እንተነበረ፣ ኣብዚ እዋን እዚ ግን ኣብ ገለ ከባቢታት ብምርኣዩ እቲ ክታበት ብወፍሪ መልክዕ ክወሃብ ከም ዝተወሰነ ብምብራህ፣ ወነንቲ ጥሪት ኣብ ዝተሓበሮም ግዜን መኽተቢ ነቑጣን ቀሪቦም ጥሪቶም ከኽትቡ ኣዘኻኺሩ። ወነንቲ ጥሪት ብወገኖም ንኣገዳስነት ናይቲ ወፍሪ ብግቡእ ስለ ዝግንዘቡ ጥሪቶም ከም ዘኽተቡ ብምጥቃስ፣ ዋና ዘይብሎምን ብስሩዕ ዘይተኸትቡን ኣኽላባት ዝእለይሉ መንገዲ ክፍጠር ተላብዮም። ሃኮሰ ጨንፈር ዞባ ደቡባዊ ቀይሕ ባሕሪ ምስ ጨንፈር ሚኒስትሪ ጥዕና ብምትሕብባር ኣፍልጦ ሰራሕተኛታት ኣብ ጥዕና ዘዕቢ ኣስተምህሮ ካብ 2 ክሳዕ 6 ሕዳር ወዲቡ። እዚ ካብ ማሕበራት ሰራሕተኛታትን ሃገራውያን ማሕበራትን ዝተወከሉ ሰራሕተኛታት ዝተሳተፍዎ ኣስተምህሮ፣ ኣፍልጦን ንቕሓትን ሰራሕተኛታት ኣብ ተመሓላለፍቲ ሕማማት ብሓፈሻ፣ HIV ኤድስን ሕማም ዓባይ ሰዓልን ድማ ብፍላይ ክብ ንምባል ዝዓለመ እዩ። ኣብዚ ኩነታት ናይዞም ሕማማት ብደረጃ ዞባ ብዝርዝር ዝተገልጸሉ ኣስተምህሮ፣ መልከፍቲ HIV ኤድስ ከም ዘንቆልቆለ፣ እዚ ድማ ሳላ ዝተፈጥረ ልዑል ንቕሓት ስለ ዝኾነ፣ እዚ ተዓቂቡ ክቕጽል ከም ዝግባእ ተሓቢሩ። ሓላፊ ጨንፈር ሃኮሰ ኣቶ ሑሴን ኻልድ ኣብ ዘስምዖ ቃል፣ ሰራሕተኛታት ቀንዲ ሕቖ ቁጠባ ሃገርን ሕብረተሰብን ስለ ዝኾኑ፣ ብሰንኪ ተመሓላለፍቲ ሕማማት ኣፍራይነቶም ከይጎድል ምእንቲ፣ ኣብቶም ሕማማት ዘለዎም ኣፍልጦ ዝያዳ ክሰፍሕን ክዓሙቕን ኣዘኻኺሩ። እዚ ሰራሕተኛታት ጥዕንኦም ተዋሒሱ ስርሖም ብግቡእ ከሰላስሉ ዓሊሙ ዝተኻየደ ኣስተምህሮ መቐጸልታ ናይቲ ሃኮሰ ኣፍራይነት ሰራሕተኛታት ንምዕባይን ኣብ ከባቢኦም ጽልዋ ክገብሩን ዝወደቦ ስልጠናታትን ኣስተምህሮታትን ምዃኑ ብምጥቃስ ብዝለዓለ ከም ዝቕጽል ኣረጋጊጹ። ዝኸበርኩም ተኸታተልትና፣ ቀጺሉ ዝቐርብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ሰራዊት እስራኤል ኣብ ሰሜናዊ ቃዛ ንዝርከብ ኣብቲ ወሽመጥ ዝዓበየ ምዃኑ ዝግለጽ ሆስፒታል ኣሺፋ ገጹ ይግስግስ ብምህላው ኣብቲ ሆስፒታልን ከባቢኡን ተዓቂቦም ኣብ ዝርከቡ በርጌስ ሰብኣዊ ክሳራ ክወርድ ከም ዝኽእል ተሰጊኡ። እስራኤል እቲ ሆስፒታል ቀንዲ ማእከል መዋፈሪ ሓማስ ምዃኑ ብምግላጽ ሰላማውያን ሰባት ካብ ከባቢኡ ክእለዩ ተደጋጋሚ መጠንቀቕታ ከም ዝሃበ ተገሊጹ። እንተኾነ ግን ሰብ መዚ ጥዕና እቲ ወሽመጥን ገበርቲ ሰናይ ትካላትን ሓማስ ኣብቲ ሆስፒታልን ከባቢኡን ተዓቂቡ ከም ዘሎ ዝወሃብ መግለጺ እስራኤል ካብ ሓቂ ዝረሓቐ ከም ዝኾነ ብምጥቃስ ካብቲ ሆስፒታል በርጌስን ቁሱላትን ምውጻእ ከም ዘይከኣል ብምሕባር ንመጠንቀቕታ እስራኤል ኮኒኖም ኣለዉ። እዚ ዝግለጽ ዘሎ ኣህጉራዊ ማሕበረሰብ እቲ ዛጊት ልዕሊ 4500 ቆልዑ ዝርከብዎም ልዕሊ 12,400 ሰባት ቀዚፉ ዘሎ ደብዳብ እስራኤል ደው ክብል ዝገብሮ ጻውዒት ሓይሉ ከም ዘሎ ኣብ ዝጋዋሕሉ ዘሎ እዋን እዩ። ዓለማዊ ውድብ ጥዕና ኣብ ዘውፅኦ ጸብጻብ ኣብ ቃዛ ኣብ ነፍሲ ወከፍ 10 ደቂቕ ሓደ ቆልዓ ይቕትል ከም ዘሎ ብምሕባር እዚ ምስቲ ኣብ ትካላት ጥዕናን ሞያውያንን ዝወርድ ዘሎ ማህሰይትን ዕንወትን ተደሚሩ ሰብኣዊ ቅልውላው ከስዕብ ስለ ዝኽእል ደብዳብ ደው ክብል ጸዊዑ። ፕሬዚደንት ፈረንሳ ኢማኑኤል ማክሮን ብ10 ሕዳር ኣብ ዝሃቦ መግለጺ እስራኤል ኣብ ቃዛ ተካይዶ ዘላ ደብዳብ ብዝኾነ መለክዒ ተቐባልነት ከም ዘይብሉ ብምንጻር ብቕልጡፍ ደው ክብል ጸዊዑ። እንተኾነ ግን ቀዳማይ ሚኒስተር ናታንያሁ እቲ ሓማስ ኣብ ልዕሊ ሃገሩ ዝፈጸሞ መጥቃዕቲ ኣብ ቀረባ መጻኢ ኣብ ፓሪስ፣ ኒውዮርክ ይኹን ካልእ ክፋል ዓለም ክፍጸም ከም ዝኽእል ብምእማት ሓማስ ክሳዕ ዘየብቅዐ እቲ ስርሒት ደው ከም ዘይብል ደጊሙ ኣነጺሩ። ኣብ ሶማልያ ተኸሲቱ ዘሎ ሓደጋታት ዕልቕልቕ ዘውርዶ ዘሎ ክሳራታት ከም ዝዛየደ ማዕከናት ዜና ኣቃሊሐን። ልዕሊ 300,000 ሰባት ከም ዝተመዛበሉ ዝጠቐሱ እቶም ሰብ መዚ ኣብ ዞባ ጌዶ ዝርከብ ሓደ ካብ ቀንዲ ድንድላት ከም ዝፈረሰ ገሊጾም። ምስ ምፍራስ እቲ ድንድል በቲ ዕልቕልቕ ንዝተኸርደነ ዓድታትን ቁሸታትን ክግበር ዝተወጠነ ናይ ህጹጽ ረድኤት ስርሓት ከም ዝተዓናቐፈ እውን ተሓቢሩ። በቲ ብቐንዱ ኣብ ደቡባዊ ምዕራብ እታ ሃገር ተኸሲቱ ዘሎ ብርቱዕ ዝናብ ዝጠንቁ ባህርያዊ ሓደጋ ብውሕዱ 30 ሰባት ከም ዝሞቱ ዝጠቐሱ ሰብ መዚ፣ ዳህዮም ዝጠፍአ ዓሰርተታት ስለ ዘለዉ ቁጽሪ ግዳያት ክዛይድ ከም ዝኽእል ይእምቱ። ኣብ ሶማልያ ጥራይ ዘይኮነ ኣብ ካልእ ከባቢታት ምብራቕ ኣፍሪቃ እውን ክሊማዊ ምምዝባል ዝጠንቁ ሓደጋታት ዕልቕልቕ ይኽሰት ከም ዘሎ ጸብጻባት ይጠቕሱ። ብመሰረት ጸብጻባት ሕቡራት ሃገራት በዚ ክሊማዊ ክስተት ኤልኒኖ ዝጠንቁ ዘይንቡር ኩነታት ኣየር ኣብ ሶማልያ ልዕሊ 1.5 ሚልዮን ሰባት ተጸልዮም ኣለዉ። ናብ ሎሚ 11 ሕዳር ኣብ ዘውግሐ ለይቲ ኣብ ምብራቓዊ ሸነኽ ኢንዶኔዥያ ዘጋጠመ ሓደጋ ምንቅጥቃጥ ምድሪ መጠናዊ ዕንወት ኣውሪዱ። በቲ 6.2 ሬክተር ዝተዓቀነ ኣብ ኣስታት 10 ኪሎ ሜትር መዓሙቕ ዘጋጠመ ምንቅጥቃጥ ኣብ ምብራቓዊ ኢንዶኔዥያ ብሓፈሻ ዞባ ማሉኩ ድማ ብቐንዱ ኣብ ኣባይትን ትሕተ ቅርጺ መጓዓዝያን ጉድኣት ከም ዘወረደ ተቓሊሑ። 5.3ን 5.2ን ሬክተር ድሕረ ምንቅጥቃጣት ብምኽሳቱ ሓደጋ ሱናሚ ከየጋጥም ስግኣት ከም ዝተፈጥረ እውን ተገሊጹ። ብ8 ሕዳር ኣብቲ ከባቢ 7.1 ሬክተር ሓደጋ ምንቅጥቃጥ ተኸሲቱ ምንባሩ ዝሕብሩ ጸብጻባት ኣብ ከተማ ጃካርታን ከባቢኣን ከም ዝተሰምዐ ይጠቕሱ። ብዓንኬል ሓዊ ኣብ ዝጽዋዕ ከባቢ ሰላማዊ ውቅያኖስ ኣብ እትርከብ ኢንዶኔዥያ ምንቅጥቃጥ ምድርን ነትጒ እሳተ ጎመራን ብብዝሒ ከም ዘጋጥም ብሰንኩ ድማ ከቢድ ዕንወት ክወርድ ምጽንሑ ይግለጽ። መንግስቲ ደቡብ ኮርያ ብኣሰካፊ ደረጃ ንዛይዱ ዘሎ ተርእዮ ቱኻን ኣብ ትሕቲ ቁጽጽር ንምውዓል ንሓደ ወርሒ ዝቕጽል ናይ ጽሬት ወፍሪ ኣዊጁ። ሰብ መዚ ጥዕና ደቡብ ኮርያ ኣብ ዝሃብዎ መግለጺ፣ እቲ ካብ 13 ሕዳር ክሳዕ 8 ታሕሳስ ዝቕጽል ወፍሪ ኣብተን ተርእዮ እቲ ባልዕ ብብዝሒ ዝተመዝገበለን 17 ከተማታትን ዞባታትን ከም ዝካየድ ኣነጺሮም። ርእሰ ከተማ ሶል ሕልፊ ካልኦት ከተማታት ብለበዳ ቱኻን ተጠቒዓ ከም ዘላ ምዃና ዝጠቐሱ ሰብ መዚ፣ ክካየድ ተወጢኑ ዘሎ ወፍሪ ንዕለታዊ ንጥፈታት ልዕሊ 9 ሚልዮን ነበርታ ብዘይጸሉ መገዲ ከም ዝሰላሰል ሓቢሮም። መንግስቲ ፈረንሳ ኣብ ዝሓለፈ ወርሒ ጥቅምቲ ዝተመዝገበ ተርእዮ እቲ ባልዕ ንምቁጽጻር ሓያሎ ስጉምታት ምውሳዱ ዝጠቐሱ ጸብጻባት፣ ነቲ ከተማ ፓሪስ ኣብ 2024 እተአንግዶ ውድድር ኦሎምፒክ ከየሰናኽሎ ከም ዘስግእ ይሕብሩ። ኣብ ዞባ ፑንጃብ ናይ ፓኪስታን ተኸሲቱ ዘሎ ብከላ ኣየር ኣብ ሓደገኛ ደረጃ ብምዕራጉ ምምሕዳር እቲ ዞባ ተረርቲ ስጉምታት ከም ዝወስድ ኣፍሊጡ። በቲ ብከላ ኣብ ዝተጸልዋ ላሆር እትርከበን ሰለስተ ከተማታት ኣብያተ ትምህርቲ፣ መንግስታዊ ኣብያተ ጽሕፈት፣ መዘናግዒ ቦታታትን ናይ ዕዳጋ ማእከላትን ክዕጾ ብ10 ሕዳር ትእዛዝ ተመሓላሊፉ። ኣብ ዝሓለፈ መዓልታት መጠን ብከላ ኣየር ብልዕሊ ሰለስተ ዕጽፊ ብምዝያዱ ቁጽሪ ኣብ ትካላት ጥዕና ዝተዓቕቡ ክብ ከም ዝበለ እዩ ዝግለጽ ዘሎ። ብዘይካዚ ነበርቲ ናይቲ ከባቢ ኣብ ግዳም ኣብ ዝንቀሳቐስሉ ናይ ኣፍን ኣፍንጫን መሸፈኒ ክወድዩ ሰብ መዚ ጥዕና ፓኪስታን ተማሕጺኖም። እንተኾነ ግን እቲ ስጉምቲ ነቲ ተኸሲቱ ዘሎ ብከላ ንምቁጽጻር ፋይዳ ከም ዘይብሉ ዝሓበሩ ነበርቲ፣ ከቢድ ጥዕናውን ቁጠባውን ክሳራ ንዘስዕበሎም ዘሎ ብከላ ንምግታእ መንግስቲ ተረርቲ ስጉምታት ክወስድ ጸዊዖም። ተመሳሳሊ ተርእዮ ኣብ ጎረቤት ሃገር ህንዲ እውን ብምኽሳቱ መንግስቲ ተረርቲ ስጉምታት ከም ዝወሰደ ዝፍለጥ እዩ። መሬት ሕርሻ ንምስፋሕ ዝካየድ ምቅጻል ቆጥቋጣትን ሳዕርን ቀንዲ ጠንቂ ናይቲ ተርእዮ ምዃኑ እዮም ጸብጻባት ዝሕብሩ። ዝኸበርኩም ተኸታተልትና፣ ንሎሚ ቀዳም 11 ሕዳር ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ፕሬዚደንት ኢሳያስ ትማሊ 10 ሕዳር ኣብ ሪያድ ኣብ ዝተቓንዐ ቀዳማይ ዋዕላ መራሕቲ ስዑድያን ኣፍሪቃን ተሳቲፉ። ፕሬዚደንት ኢሳያስ ምስ ዝተፈላለዩ መራሕቲ ሃገራትን መንግስታትን ርክባት ኣካይዱ። ፌስቲቫል ኤርትራውያን ነበርቲ ጅዳን ከባቢኣን ስዑድያ ተዛዚሙ። ሰራዊት እስራኤል ኣብ ሰሜናዊ ቓዛ ናብ ዝርከብ ሆስፒታል ኣሽፋ ገጹ ይግስግስ ብምህላው ሰብኣዊ ክሳራ ከይወርድ ተሰጊኡ። ኣብ ሶማልያ ተኸሲቱ ዘሎ ሓደጋ ዕልቕልቕ ዘወርዶ ክሳራታት ዛይዱ። ኣብ ምብራቓዊ ኢንዶኔዥያ ዘጋጠመ ሓደጋ ምንቅጥቃጥ ምድሪ ከፊላዊ ዕንወት ምውራዱ ተገሊጹ። ንሰዓት ዝተዳለወ ዜናዊ መሰናድኦ በዚ ተፈጺሙ። ምስ ዝተረፉ መደባት ኤሪ ቲቪ ክንገድፈኩም። ብወገንና ብሩኽ መዓልቲ።